ሰዓት 9 ኣኺሉ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 21 መጋቢት ዝተዳለዉ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ክብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ኤርትራውያን ነበርቲ ዓባይ ብሪጣንያ ብሃገራዊ መደባትን ሓድሽ መድረኽ ኣብ ዘሰክሞም ሓላፍነትን ዘትዮም። ኣብ ዞባ ዓንሰባ ክረምታዊ ወፍሪ ተምሃሮ ንልምዓት ብጽቡቕ ይሰላሰል ከም ዘሎ ተሓቢሩ። ሃማማተኤ ጨንፈር ሰሜናዊ ቀይሕ ባሕሪ ኣብ ተምሃሮ ኣተኲሩ ዘካየዶ ንጥፈታት ብእወታ ተገምጊሙ። ኣሜሪካን ኣውስትራልያን ኣቐዲሙ ካብ ዝተኻየደ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ከካይዳ እየን። ህዝባዊት ሪፓብሊክ ቻይናን ሩስያን ን4 መዓልታት ዝቕጽል ሓበራዊ ወታደራዊ ልምምድ የካይዳ ኣለዋ። ኤውሮጳ ሕብረት ንዩክሬን 22 ቢልዮን ዶላር ዝዋግኡ ተወሳኺ ወታደራዊ ደገፍ ክገብር ወሲኑ። ዝርዝር ዜና። ኣመሓደርቲ ዞባታት ኤርትራ ብ20 ሓምለ ካብ ከተማታት ኒውካስትል፣ ሊድስ፣ ሺፊልድ፣ ኖቲንግሃም፣ ማንቸስተር፣ ኮቨንትሪ፣ ቤርሚንግሃምን ለንደንን ዝመጹ ብኣማኢት ዝቑጸሩ ኤርትራውያን ሰሚናር ኣካይዶም። ኣብቲ ኣብ ከተማ ለንደን ዝተገብረ ሰሚናር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ ኣብ ህሉው ኩነታት ሃገር ዘተኮረ መግለጺ፣ ተራን ኣበርክቶን ኣብ ወጻኢ ዝነብሩ ዜጋታት ኣብ ዝተፈላለዩ መድረኻት ድሕሪ ምብራህ፣ ሳላ ልዑል ንቕሓትን ስጡም መሳርዕን መደባት ተጻባእቲ ኣፍሺልና ኣብ ዝሓሸን ትስፉውን መድረኽ በጺሕና ከም ዘለና ገሊጹ። ተሳተፍቲ ብወገኖም ነቲ ሰሚናር ብሕቶታትን ርእይቶታትን ድሕሪ ምህብታም፣ መደባት መኸተን ልምዓትን ንምዕዋት እጃሞም ከም ዘበርክቱ ኣረጋጊጾም። ኣመሓደርቲ ዞባታት ኤርትራ ብዘይካዚ ምስ ሓለፍቲ ውዳቤታትን ሃገራውያን ማሕበራትን እውን ርክብ ብምክያድ ከም ዝዘተዩ ካብቲ ቦታ ዝበጽሓና ሓበሬታ ኣፍሊጡ። እቲ መደብ ብባህላዊ መሰናዶታት ደሚቑ ነይሩ። ኣብ ዞባ ዓንሰባ ብምውሃድ ዝተፈላለዩ ኣካላት ዝዕመም ዘሎ ክረምታዊ ወፍሪ ተምሃሮ ንልምዓት ብጽቡቕ ይሰላሰል ከም ዘሎ ተገሊጹ። ንጸብጻብ ወኪል ኤሪና ሃብተገርግሽ ተስፋማርያም ልዋም ተኽለ ክተቕርቦ እያ። ኣብ ዞባ ዓንሰባ ብክረምታዊ ወፍሪ ተምሃሮ ንልምዓት ሰፊሕ መደባት ይሰላሰል ከም ዘሎ ኣብ ጨንፈር ሚኒስትሪ ትምህርቲ ግዝያዊ ኣወሃሃዲ ናይቲ ወፍሪ መምህር መለስ ቀለታ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር መለስ፣ እቲ ወፍሪ ካብ 8 ሓምለ ክሳብ 15 ነሓሰ ኣብ ትሽዓተ ንኡስ ዞባታት ኣብ 40 ነቑጣታት ይትግበር ከም ዘሎ፣ ብድምር ድማ 6,000 ተምሃሮ፣ 97 ኣለይትን ኣወሃሃድትን፣ ከምኡ እውን 94 ክኢላታት ሕርሻ ይሳተፍዎ ከም ዘለዉ ኣብሪሁ። ተራ ሞያውያን መተካእታ የብሉን። ምኽንያቱ ንሕና ሚኒስትሪ ትምህርቲ እቲ ዓቕሚ ናይ ተምሃሮን ኣለይቲ መማህራን የዳሉ። እታ ኣብታ ባይታ ትስራሕ ምትካል ገረብ ትኹን ምዝላይ ቅናታዊ ዛላ ወይ ከትሪ ግን በቶም ሞያውያን ተሰንያ ስለ ትኸይድ መተካእታ የብሉን። ግድን ነቲ ስራሕ ብኣድማዕነት ክስራሕ እንድሕር ኮይኑ ንሳቶም ክህሉ ኣለዎም። ልክዕ ከምዚ ንብሎ ዘለና ከዓ ተረኦም ብጣዕሚ ስጋብ ሕጂ ተዓዚብናዮ ከም ዘለና ብጣዕሚ ጽቡቕ ተራ እዮም ዝጻወቱ ዘለዉ። እቲ ብምውሃድ ሚኒስትርታት ትምህርቲ፣ ሕርሻን ዞባዊ ምምሕዳርን ምስ በዓል ስልጣን ሃብቲ ገረብን እንስሳ ዘገዳምን ዝዕመም ዘሎ ወፍሪ ብቐንዱ ኣብ ምፍዋስ ማይ ኩዖታት፣ ምግራብ ኣብያተ ትምህርቲ፣ ምስራሕን ምጽጋንን ዛላታትን ከትርታትን፣ ምኹዓት ንፈልስታት ዝኸውን ጎዳጉድን ምትካል ፈልስታትን ከምኡ እውን ምክንኻን ኣግራብ ከም ዘጠቓልል ገሊጹ። ምሕጋዝ ስድራ ስዉኣትን ምሕላው ጽሬት ኣከባብን እውን ኣካል ናይቲ ወፍሪ ምዃኑ ዝሓበረ መምህር መለስ፣ ትስፉው ክራማት ኣብ ግምት ብምእታው ክሳብ ፍርቂ ሚልዮን ፈልስታት ንምትካል መደብ ከም ዘሎ ኣረዲኡ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ግዝያዊ ኣወሃሃዲ ክረምታዊ ወፍሪ ተምሃሮ ንልምዓት መምህር መለስ ቀለታ ኣብ መወዳእታ፣ ኣብ ዝሓለፈ ዓመታት በዚ ወፍሪ ኣድማዕቲ መደባት ከም እተተግበሩ ብምግላጽ፣ ንዝበለጸ ውጽኢት ዝዕመም ስራሕ ምክትታልን ሓለዋን ክግበረሉ ኣዘኻኺሩ። መደበር ፈልሲ ንኡስ ዞባ ናቕፋ ዝተፈላለዩ ፈልስታት ብምድላው ኣብ ምድንፋዕ መደባት ምግራብ ዓቢ ኣበርክቶ ትገብር ከም ዘላ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ገሊጹ። ኣቶ ተስፋኣለም ዘውደ ኣብታ መደበር ኣብ ምርጋእ መሬት ዓቢ ተራ ዘለዎ ከምኡ እውን ምስ መሬትን ክሊማን ናይቲ ከባቢ ዝሰማማዕ ፈልስታት ብምድላው ንኣብያተ ትምህርትን እምነትን ከምኡ እውን ንትካላት መንግስቲ፣ ውልቀ ሰባትን ምምሕዳራት ከባብን ከም ዝዕድሉ ገሊጹ። ኣቶ ተስፋኣለም ኣስዒቡ፣ ኣብ ናቕፋ ኣብ ዝተተኽለ ፈልስታት ናብ ሓምላይ ዝተቐየረ ከባቢታት ውጽኢት ናይቲ መደበር ፈልሲ ከም ዝኾነ ብምጥቃስ፣ ኣብዚ ዓመት እዚ ልዕሊ 62,000 ፈልስታት ተዳልዩ ከም ዘሎ ኣረዲኡ። እታ ኣብ ገማግም ሩባ ምዖ ዝተደኮነት መደበር ፈልሲ ሃብታም ትሕተ ባይታዊ ማይ ስለ እትውንን፣ ብዝሕን ዓይነትን ዘለዎ ፈልስታት ንኽተፍልስ ዘለዋ ሕጽረታት ክፍታሕ ኣዘኻኺሩ። ሃማመተኤ ጨንፈር ሰሜናዊ ቀይሕ ባሕሪ ውዳቤታቱ ኣብ ተምሃሮ ንምስፋሕ ዘተግብሮ መደባት ኣተባባዒ ውጽኢት ከም እተረኽቦ ብ19 ሓምለ ኣብ ከተማ ባጽዕ ኣብ ዘካየዶ መንፈቓዊ ገምጋም ተገሊጹ። ሓለፍቲ ንኡስ ዞባታት ኣብ ቀዳማይ መንፈቕ ዝተተግበረ መደባት ብመንጽር ዝነበረ ውጥን ኣብ ዘቕረብዎ ጸብጻባት ዝተራእዩ ብልጫታትን ድኽመታትን ገሊጾም። ሓላፊ ፖለቲካን ውዳበን መንእሰይ ተኽለ ዘርአ ብዘስምዖ ቃል፣ ኣብ መብዛሕትአን ንኡስ ዞባታት ኣብ ተምሃሮ ኣተኲሩ ዝተዓመ ናይ ምውዳብ ስርሓት ኣተባባዒ ምንባሩ ብምጥቃስ፣ ኣብ ዝቐርብ ጸብጻብ ዕቱብነት ክህሉ ተላብዩ። ሓላፊ ፖለቲካዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር ብግድኡ፣ ሃማመተኤ ወለንታውነት ናይ ምትብባዕ መርገጺኡ ዓቂቡ ክኸይድ ኣገዳሲ ከም ዝኾነ ብምግላጽ፣ ጨንፈር ሃማመተኤ ውዳቤታቱ ኣብ ርሑቕ ከባቢታት ንኡስ ዞባታት ቅሮራን ኣዶብሓን ብምስፋሕ ንዘሰላስሎ ዘሎ ንጥፈታት ሞጊሱ። ኣብ መወዳእታ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ሰሜናዊ ቀይሕ ባሕሪ ናይ ባህሪ፣ መጓዓዝያ፣ መራኸቢታትን ካልእን ጸገማት ዘለዎ እኳ እንተኾነ፣ ምስዚ ኩሉ ጸገማት ዳርጋ ኩለን ንኡስ ዞባታት ውዳቤታተን እናስፍሓ ብምምጻአን ብምስጋን ብዝለዓለ ክደፍኡሉ ጸዊዑ። እዚ ከምዚ ኢሉ እንከሎ፣ ንሓለፍቲ ሃማመተኤ ኣብ ንኡስ ዞባታት ኣብ ምሕደራ ቤት ጽሕፈትን ሓፈሻዊ ስትራቴጂካዊ ውጥን ማሕበርን ዘተኮረ ስልጠና ከም እተዋህበ ወኪል ኤሪና ሓቢሩ። ኣባላት ውዳበ ሰራሕተኛታት ትካላት መንግስቲ ኣብ ንኡስ ዞባ ኣስማጥ 30,000 ናቕፋ ብምውጻእ ን30 ደቂ ስውኣት ሓገዝ ገይሮም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሓምድ ጅምዕ፣ እቲ ካብ ወርሓዊ ደሞዝ ሰራሕተኛታት ብወለንታ ዝተዋጽአ ገንዘብ ካብ ኩለን ኣብያተ ትምህርቲ ንዝተለለዩ ጽጉማት ተምሃሮ እዩ ተዓዲሉ። እቶም ሰራሕተኛታት ኣብ ዝመጽእ ሽዱሽተ ወርሒ እውን ካልኣይ ገጽ ደገፍ ንምግባር መደብ ከም ዘለዎም እቲ ዝተረኽበ ሓበሬታ ኣነጺሩ። ኣመሓዳሪ እቲ ንኡስ ዞባ ኣቶ ዑስማን ኣደም ነቲ መንእሰያት ሰራሕተኛታት ዝተወስደ ተበግሶ ብምምስጋን፣ ካልኦት ኣካላት ተመሳሳሊ ስጉምትታት ክወስዱን ኣብዚ ወቕቲ ክራማት ንስድራ ስውኣት ኣብ ማሕረስ ክሕግዙን ኣዘኻኺሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካን ኣውስትራልያን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ካብ ጽባሕ 22 ሓምለ ከም ዘካየዳ ኣፍሊጠን። ኣብዚ ክሳብ 4 ነሓሰ ዝቕጽል ልምምድ ካብ ክልቲኤን ሃገራት ልዕሊ 30,000 ሰራዊት ከምኡውን ቁጽሩ ዘይተገልጸ ሰራዊት 11 ሃገራት ከም ዝጽንበርዎ ሚኒስትርታት ምክልኻል ኣሜሪካን ኣውስትራልያን ገሊጾም። እቲ ልምምድ ብቐንዱ ህዝባዊት ሪፓብሊክ ቻይና ኣብ ዞባ ኢንዶ ፓሲፊክ ንተካይዶ ዘላ ምንቅስቓስ ንምብዳህ ንዘሎ ቅሩብነት መሻርኽቲ ሃገራት ንምንጽብራቕ ዝዓለመ ምዃኑ እዮም ሰብ መዚ ሰራዊት ክልቲኤን ሃገራት ዝገልጹ ዘለዉ። በዚ መሰረት፣ እቲ ካብ 2005 ጀሚሩ ኣብ ክልተ ዓመት ሓንሳእ ዝካየድ ልምምድ ብቐንዱ ናብ ቻይና ዘነጻጸረ ምዃኑ እዮም ምስቲ ዞባ ቅርበት ዘለዎም ዝሕብሩ። ቻይና፣ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ምዕባሌኣን ብልጽግናኣን ንምድራትን ረብሓታታ ንምቑጻይን ኣብ ዞባ ኢንዶ ፓሲፊክ ንእትወስዶ ስጉምቲ ብትሪ ክትኩንኖ ጸኒሓ እያ። ኩሉ መዳያዊ ዝምድነአን ንምድንፋዕ ዝሰርሓ ዘለዋ ህዝባዊት ሪፓብሊክ ቻይናን ሩስያን ትማሊ 20 ሓምለ ንኣርባዕተ መዓልታት ዝቕጽል ሓባራዊ ወታደራዊ ልምምድ ጀሚረን። ዕላማ እቲ ኣብ ባሕሪ ጃፓን ዝካየድ ዘሎ ናይ ኣየርን ባሕርን ልምምድ፣ ወታደራዊ ዝምድነአን ንምዕባል ብሓፈሻ፣ ጸጥታ ኤስያ ፓሲፊክ ንምውሓስ ድማ ብፍላይ ምዃኑ ሰብ መዚ ምክልኻል ክልቲኤን ሃገራት ሓቢሮም። በዚ ድማ እቲ ልምምድ ኣብ ዞባ ኤስያ ፓሲፊክ ምትእትታው ንዝገብራ ዘለዋ ኣሜሪካን መሻርኽታን መልእኽቲ ከም ዘመሓላልፍ ይግለጽ ኣሎ። ኣብዚ ልምምድ እዚ ብርክት ዝበላ ዘመናውያን ነፈርቲ ኲናትን መራኽብን ይሳተፋ ምህላወን ተሓቢሩ። ህዝባዊት ሪፓብሊክ ቻይናን ሩስያን ወታደራዊ ዝምድነአን ንምድንፋዕ ዝዓለመ ሓባራዊ ወታደራዊ ልምምድ ከካይዳ እዚ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሩስያ ብ22 ሓምለ ኣብ ጸሊም ባሕሪ ልምድ ሓይሊ ባሕሪ ከም ዘካየደት ኣፍሊጣ። እቲ ብቐጥታዊ ተኹሲ ዝተሰነየ ልምድ ኣብቲ ንምንቅስቓስ መራኽብ ዝተኸልከለ ክፋል ጸሊም ባሕሪ ከም ተኻየደ ሚኒስትሪ ምክልኻል ሩስያ ኣነጺሩ። ኣብ ጸሊም ባሕሪ ናብ ዝርከባ ወደባት ዩክሬን ዝጓዓዛ መራኽብ ከም ጸጥታዊ ስግኣት ብምጥማት ኣብ ልዕሊአን መጥቃዕቲ ከም ዝካየድ መንግስቲ ሩስያ ትማሊ 20 ሓምለ ኣብ ዘውጽኦ መግለጺ ምጥንቃቑ ይዝከር። መንግስቲ ሩስያ ኣብ ጸሊም ባሕሪ ዝግበር ምትእትታው ኣሜሪካን ኪዳን ሰሜን ኣትላንቲክ ኔቶን ከብቅዕ ብተደጋጋሚ ክጽውዕ ምጽንሑ ይፍለጥ። ንኲናት ዩክሬን ካብ ዘጋድዱ ዘለዉ ወገናት ዝኾነ ኤውሮጳ ሕብረት ነታ ሃገር 22 ቢልዮን ዶላር ዝዋግኡ ተወሳኺ ወታደራዊ ደገፍ ክገብር ወሲኑ። እዚ ኣብ ውሽጢ 4 ዓመታት ዝትግበር መደብ ዝወጸ ሚኒስተራት ጉዳያት ወጻኢ ናይቲ ሕብረት ትማሊ 20 ሓምለ ኣብ ቤልጅየም ኣብ ዘካየድዎ ኣኼባ እዩ። እቲ ውጥን ንዩክሬን ዝተራቐቐ ኣጽዋር ንምልኣኽ ከም ዘጠቓልል ሓላፊ ፖሊሲ ጉዳያት ወጻኢ እቲ ሕብረት ጆሴፍ ቦረል ኣፍሊጡ ኣሎ። እቲ ሕብረት ኣቐዲሙ እውን ቢልዮናት ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸ ጸብጻባት የረድኡ። ወታደራዊ ደገፍ ሃገራት ምዕራብ ንዩክሬን ነቲ ኲናት ካብ ምብኣስ ሓሊፉ ኣብ ባይታ ዘምጽኦ ፋይዳ ከም ዘይህሉ ወታደራውያን ክኢላታት ክገልጹ ጸኒሖም ኣለዉ። ትማሊ 20 ሓምለ ኣብ ሰሜናዊ ሸነኽ ዲሞክራስያዊት ሪፓብሊክ ኮንጎ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ኣውራጃ ኪቩ ዝተኻየደ መጥቃዕቲ ብውሕዱ 11 ሰባት ከም ተቐትሉን 16 ከም ዝቖሰሉን ሰብ መዚ ጸጥታ ናይታ ሃገር ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ብዕጡቕ ተቓዋሚ ሓይሊ M23 ተፈጺሙ ክኸውን ከም ዝኽእል ግና ኣፈናዊ ግምታት ኣሎ። እቲ ካብ መፋርቕ 1990ታት ኣብ ምብራቓዊ ሸነኽ ዲሞክራስያዊት ሪፓብሊክ ኮንጎ ዝንቀሳቐስ ዘሎ ሽበራዊ ጉጅለ ተደጋጋሚ መጥቃዕትታት ከካይድ ምጽንሑ ይፍለጥ። ኣብ ግሪክ ኣብ ወሰናስን ከተማ ኣቴንስ ተኸሲቱ ዘሎ ባርዕ መሮር ብ21 ሓምለ ንሓምሻይ ተኸታታሊ መዓልቱ ካብ ቁጽሪ ወጻኢ ብምዃን ናብ ሰፊሕ ከባቢታት ምልሓሙ ዘውርዶ ክሳራታት ከም ዝዛየደ ተቓሊሑ። ኣብ ዝተፈላለዩ ከባቢታት ኣቴንስ ተኸሲቱ ዘሎ ሰለስተ ሓደጋታት ባርዕ መሮር ኣብ ኣባይቲ፣ ትካላት ማሕበራዊ ኣገልግሎትን ካልእ ትሕተ ቅርጽን ዕንወት ከም ዘውረደ ጸብጻባት ሲቪላዊ ድሕነት ኣነጺሮም። ምዕራባዊ ኣቴንስ በቲ ባርዕ ብኸቢድ ብኣሉታ ተጸልዩ ዘሎ ምዃኑ ተሓቢሩ። እቲ ከባቢ ማዕበላዊ ዋዒ ተጠቒዑ ከም ዘሎ ዘነጽሩ ጸብጻባት፣ ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ስርሓት ኣጸንኪርዎ ከም ዘሎ ኣፍሊጦም። እቲ ባርዕ መሮር ህዝቢ ብብዝሒ ናብ ዝነብረሉ ከምኡውን ናብ ትካል መጻረዪ ነዳዲ ገጹ ብምልሓሙ ከቢድ ስግኣት ከም ዝፈጠረ ድማ ተቓሊሑ። ኣብ ግሪክ፣ ምብራቓዊ ስጳኛን ደቡባዊ ኢጣልያን ልዕሊ 45 ዲግሪ ሴንቲግሬድ ሙቐት ተኸሲቱ ከም ዘሎ ዝጠቕሱ ጸብጻባት፣ እዚ ኣብተን ሃገራት ሓደጋታት ባርዕ መሮር ከየስዕብ ስግኣት ፈጢሩ ኣሎ። ዜናታት ቅድሚ ምዝዛምና ኣርእስታት ዜና ክንደግመኩም። ኤርትራውያን ነበርቲ ዓባይ ብሪጣንያ ኣብ ሃገራዊ መደባትን ሓድሽ መድረኽ ኣብ ዘሰክሞም ሓላፍነትን ዘትዮም። ኣብ ዞባ ዓንሰባ ክረምታዊ ወፍሪ ተምሃሮ ልምዓት ብጽቡቕ ይሰላሰል ከም ዘሎ ተሓቢሩ። ሃማመተኤ ጨንፈር ሰሜናዊ ቀይሕ ባሕሪ ኣብ ተምሃሮ ኣተኲሩ ዘካየዶ ንጥፈታት ብእወታ ተገምጊሙ። ኣሜሪካን ኣውስትራልያን ኣቐዲሙ ካብ ዝተኻየደ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ከካይዳ እየን። ህዝባዊት ሪፓብሊክ ቻይናን ሩስያን ን4 መዓልታት ዝቕጽል ሓበራዊ ወታደራዊ ልምምድ የካይዳ ኣለዋ። ኤውሮጳዊ ሕብረት ንዩክሬን 22 ቢልዮን ዶላር ዝዋግኡ ተወሳኺ ወታደራዊ ደገፍ ክገብር ወሲኑ። ባርከ ዝኸበርኩም ተዓዘብቲ፣ ንሎሚ ዓርቢ 21 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜና መሰናድኦ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።